سلام تعنا بليكم يلخم كبرات الفتوات تخاتلت زينات تግራይ هورايزن نزي ساعات زتاخخ بناي محدجت معبالات نوانا وزينات كننغركمنا نعنا مريضكم كساب مودعتا كتكاتولنا نعدمكم سبسكرايب لايك شير نداغبركم نابه مغربكم يعرفكم كتكافلوا تخليكم ناب معقلات ديموبلايزيشن كناتهم زنبرنا تملستي بسنك حزرت ندادي كنقبل ايك علنان كبل كوميشن تحدثو تግራይ افليت اللام تمالي سلسة مايزا كلشن 17 عامة مرتنا بمعقلات ديموبلايزيشن كناتهم زنبرنا تملستي تقادلتهم بسنك حزرت ندادي كنقبل ايك علنان كبل كوميشن تحدثو إثيوبيا أنفر تግራይ افليت زلام كم ديز فلت سرحت كي ديموبلايزيشن كاب 17 حدار كلتشحن 17 عامة مرت جميرو كوالان تمرم عمون قاقاتين بزنبر عنك افكفتو قاريز منبار الزكريز بلد كوميشن حزي تملس كان بسرح الموتاو حزرت ندادي كالي عنقفات كوينو كم زلقليس ألم تملس السراويت آسلتين كام ناب محبر سبب مزنبار عكالتي متقبار وعلي بريتراس لزخونم نزين متقبار عنقفات كوين نازلهم حزرت ندادي دمام زملكة عكال بتخرط كريون مفتح كهبن ساوعيت أغري بلد كوميشن عب كل زيقن اتر معخلات ديموبلايزيشن سيقنان مستخال نسريسن تغيرلن تملس نمقبال تدارين كم زلايم كوميشن تحدثو إثيوبيا أنفر تግራይ تمالي أفليت زلام تكال كوميشن سبع مسالات إثيوبيا أبز حلف حمشت عمتات نوسبيتال علامات أزخون بجت كم زي تمدبن عب بنك زول جنزب كنكاس كم استعاقت انجليز ألم كوميشن سبع مسالات إثيوبيا زحلف حمشت عمتات هوسبيتال علامات عب كبيت أجم وديقو كم زول فريت ألم كوميشن عب تግራይ نابز نبرو بوتا كملس تفقدلم تمزابلتي أتحزا سبع مسالات بزملكت نايمك تالت أب زرقي حلم بتوسخي توم تمزابلتي كملسو أبزلهم كوابيتات أبكينات زعانو نايت عنام تمرتن كالوت أقدستي محبراو أقلقلتاتن تحت قرصن تزازيممون أقلقلت كوبن أبزخل لكنتات كركوبن كرقاقز كم زلوي وتتسابس أوعي تقريب زلام عبوانو كينات مبزحتن تكالات الناس لزعنوان ناو تحكم ناس لزوز تزمتن ناب كبابي كملسو تفقدلهم تمزابلت وقنات أقلقلت نمركاب أزيوم تشجرهم كم زلويم كوميشن فليت زلام كابزيوم حادد ما أب تግራይ زركب هوسبيتال علامات مخانو زغلص اتي كوميشن اتي هوسبيتال كاب هصص حكمنان أقلقلت وليد وصان كالوت أقلقلت مهاب كم زي جمره يغليصم اتي هوسبيتال زحلف 5 عامات سمدبلو بجت سلازي نبرن حساب بانكو تعاطي سلاز نبرن أقلقلت مهاب زدل صقاتات مملاء كم زصقم يحبير زلوت كوميشن عديتات كولان كلهم فساسن دوقيتن فساسن حرج سامنان حيزن كمصاي حتتا كم زلان يملكيتهم توسخي تملست بمزبال سرع أقلقلت منقس حوش زحشته بصحنه طعنام تمرتن كالوت محبراو أقلقلتاتن نكرخبم لسبلاشوات تكالا داغم هنصت كغبرلنيم نمنقستي صاوعي تقريب زلام محاور سيفيل ممحدار بمتكالن أدلاي هافتن حيل سبن بمغراب ملو أقلقلت بمقلطاف نمجمار دمام زخل كونتات كفطر كم زلو يصاوعي تقريب زلام أب معراب تግራይ حزون زغصله طنكر وتادرا مدلاو أب معراب تግራይ بعصرتات أشحاز وصرو عقيتو تحايلتا محراب بسومن يمرقو زلو كينم سراويت مكلخالون لعل مدلاو يكايدي سلام منيسر مكلخالي زرغحم أبزلو صبصبات سراويتم ازي سمين معراب عقمتاتو ناي محيال سلطناتات أب مكياد كم زركب يغليص زلام عزازي اتزي جنرال برهان بقلم عباي هاجر بصنع دو زبلنا حيل سراويتنا نخل دما دلواتنا كبل غليص سلام اتي جنرال ابت زوبا سراويت زكايده زلو فتات عدت بمغبار تلوخو زكايد زلو عبالات سراويتن سلطنا زوسدو مرحدي احادوتاتن كفلات سراويتاتن تعذيبو اتبابيعوم تباهلهم درجات دلون سراويت إثيوبيا ابز حزوان إثيوبيا نتغعز زلا لمعاتاو غعزم دو زبلا مدراو حيل كم زيله زريو كبليو جنرال زغلز إثيوبيا اب قرن افريقيا عالمن عبي زنان تاريخ زلو هاجر يازبلت جنرال كبرون زنون عاقبن ابز قصل ولدو كسغاغرو نايز ولدو بفلاي دمام سراويت حلفنت لو يلوم ازي سمين معراب كوماند ابزخن وان سراويت كابزخن انفتن زمص متقعت ككلاخلن ابزخلو درجات دلونت كم زل دمايو ليتنال جنرال برهان بقله غليصم اكلاون سنو امراون دلونتو زياده نمحيالن تلقو بمياو عقبابن مفصامن كتسرحو علكم كبل دمايو اتي ازازي نتم سراويت دلونتم
ኣብ ተጠንቀቁ ደው ክብሉ ኣተሓሳሲቦም ኣብ ዞባ ምዕራብ ትግራይ ማእኸሉ ዝገብረ እቲ እዚ ሰራዊት ምክልኻል ምስቶም ነቲ ዞባ ተቆጻጺሮም ዝርከቡ ዓቀይቶት ዕጡቃት ኣምሓራ ብልጽግና ተናቢቦም ተሓጋጊዞም እዮም ሰርሑ ዘሎም ኣብ ቀረባ ሰሙናት እቶም ብኮሎኔል ደመቀ ዘውዱ ዝምርሑ ዕጡቃት ኣምሓራ ብ10 ኣሽሓት የመርቑ እዮም ዘሎም ዘብዕተ ከዚ ዝብል ሽም ዘሎም እቶም ዕጡቃት ምምሕዳር ትግራይ ዳግም ከይትምለስን ካብ ትግራይ ክፍንወልና ይኽእሉ ንዝብልዎ መጥቃዕቲ ንምክልኻል ኩሉ መዳይ ድልውነት ይገብሩ ከም ዘለው እዮም ዝፍክሩ ዘሎም እዚ ድማ ንስምምዕነት ፕሪቶሪያ ዝጻበኣ ምንቅስቓስ ምዃን እዮም ብምሉእ ኣፍልጦን ሓገዝን መንግስቲ ፌደራል ዝካየድ ዘለዎ እቶም ዘይሕጋውያን ምንቅስቓሳት ስጋት ቀጠና ኮይኑ ከይቕጽል ይተሰግዩ ዘሎ ምዕራብ ትግራይ እዚ ጉዳይ ነቲ ኣብ ዝሓለፈ ሰሙን ሓዱሽ ኣመሓዳሪ ግዝያዊ ምምሕዳር ትግራይ ተገይሩም ዝተመዘዘ ጀነራል ታደሰ ወረደም ከቢድ ገዛዓዩ ዝኸውን ዘሎ ኣብቲ ኣብ 4 ኪሎን ክፈጽመን ዝተዋሃበ ነጥብታት ሓደ ተመዛበልቲ ምምላስ ዝብል ኮይኖም ግዝኣታዊ ሓድነት ትግራይ ናብ ንቡር ሕገ መንግስታዊ ቅርጹ ክምለስ ግን ዝብል ነጥብ የብሉን እዮም እዚ ንምንታይ ዛጊድ ዝተባሃለ ነገር የለን እዮም እቲ ጀነራል እውን ዛጊድ ብወቅዒ ንሚድያታት ጋዜጣዊ መብርሂ ኣብ ሽሞቱን ዝሰርሖም ስራሓትን መስረት ብምግባር ኣይሃበን ዘሎም فولي أمخاري قدماي مينستر أتو ጌታቸው ረዳ ስሩሑ ብወግዒ ጀሚረሎም ኣማኻሪ ጉዳያት ምብራቕ ኣፍሪቃ ቀዳማይ ሚኒስትር አብይ አሕመድ ተገይሩ ተሸማ ኣቶ ጌታቸው ረዳም ሎሚ ንግሆ ኣብ ዝተሳለጠ ገምጋም ኣፋጽማ ስራሕ ተሸዓተ ወርሕ መንግስቲ ፌደራል ተሳቲፈሎም ከም ዝፍለጥ ኣቶ ጌታቸው ረዳ ማልሚያ ኢዛ 3 2017 ዓ.ም ብቀዳማይ ሚኒስትር አብይ ናይ ምብራቕ ኣፍሪቃ ጉዳያት ኣማኻሪ ሚኒስትር ኮይኖም ተሸይሞም ሎሚ ድማ እቲ ብመንግስቲ ዝተዳለወ ናይ ተሸዓተ ወርሕ ገምጋም ስራሕን ትልመቀጸል 3 ወርሕ ንምራይም ኣብ ዝተዳለወ ኣኼባ ሚኒስትራት ኣቶ ጌታቸው ረዳውን ይሳተፍ ከም ዘሎ ንምፍላጥ ተኻይሎም ኢትዮጵያ በወታደራዊ ኃይሊ ካብ አፍሪቃ ደረጃ ወጽኢላሎም ግብጺ ንኢትዮጵያ በሊጻ ኣብ ቅድሚ ተሰሪዓላም ኣብ አሜሪካ ዝመደብሩ ግሎባል ፋየር ፓወር ኔትወርክ ንሃገራት ዓለም ብዘለውን ኣጽዋር ወታደራዊ በዝሕን ጥንካረን ክእለት በጀት ጂኦግራፊያዊ ኣቀማምጣን ዘለውን ጸጋታትን መስርዕ ብምሃብ ዝፍለጥ እዮም ንሓፈሻዊ ወታደራዊ ዓቕሚ ሃገራት ኣብ ዝተፈላለዩ ዓውድታት ዝግምግም ዓመታዊ ጸብጻብ ቅቡልነት ዘለዎም ግሎባል ፋየር ፓወር ኣብ 2025 በወታደራዊ ዓቕምን ዝመዘነን 145 ሃገራት درجن أوصيلنا لهم بتوسخي وتهدروا عقم حانت هاجر مسكالو تهاجرات أبزلا متحبر دبلوماسياو زملناتن اتتقملو وتهدروا تكنولوجين كم زوسن ينصر ኣብ ደረጃ ወታደራዊ ኃይሊ ግሎባል ፋየር 2025 ኣብ ቅድሚት ስርዓ 10 ሓይላት ሃገራት ኣፍሪቃም ዝስዕባ እየን ሞሮኮ አንጎላ ዲሞክራሲያዊት ሪፐብሊክ ኮንጎ ሱዳንን ሊብያን ብቀደም ሰዓብ ካብ 6 ክሳብ 10 ተሰሪዐንሎም ነተን ካብ ቀዳሞት ክሳብ 50 ተሰሪዐ ሃገራት ድማ ኣብ ሰሜን ኣፍሪቃ ትርከብ ምስ ማእከላይ ምብራቕ ትዳው ግብጺም ኣብ ኣፍሪቃም እታ ዝደልደለ ሰራዊት ዘለዋ ሃገር ኮይናም ኣብ ዓለም ድማ መበል 19 ደረጃ ሒዛላ ግብጺ ወታደራዊ ዓቕማ ንምሕያል ዓመታዊ 1.5 ቢልዮን ዶላር ወታደራዊ ሓገዝ ካብ ኣሜሪካ ትረከብ እዚ ድማ ካብ ካልኦት ሃገራት ዝዛይደሩ ይመጠን ወታደራዊ ሓገዝ ኣሜሪካም እትረክብ ኣፍሪቃዊት ሃገር ይገብራ ሰራዊት ግብጺ ኣብ ርእስቲ ኣብ ዜርጉ ማእከላይ ምብራቕ ካብ ዘሎ ስጋት ጸጥታ ንሃገሩ ካብ ምሕላው ተወሳኺም ኣብ ውሽጢ ሃገርን ዝርከቡ ዕጡቃት ኣብ ምቁጽጻር እውን ተዋፊሩ ይዘሎም እግረኛ ሰራዊት ኃይለ ኣየርን ኃይለ ባሕርን ዘለዋ ግብጺም ድምር ስሩዕ ሰራዊታም 440,000 ይበጽሕም ሰሜን ኣፍሪቃዊት ሃገር ኣልጀሪያ ብወታደራዊ ኃይላ ኣብ ኣፍሪቃም ካልእቲ ኣብ ዓለም ድማ መበል 26 ደረጃ ተሰሪዓ ሰራዊት ኣልጀሪያ ካብ ነዳዲ እቲ ሃገር ብዝርከብ እቶት ዝተሃንጸ ኮይኖም እዚ ድማ ንሰራዊታ ዘመናዊ ኣጽዋር ዝዓጠቐን ጽቡቕ ስልጠና ዝወሰደን ክኸውን ይኽእልዎም እግረኛ ሰራዊት ኃይለ ኣየርን ኃይለ ባሕርን ዘለዋ ኮይኖም በዝሒ ሰራዊታ 325,000 ይበጽሕም ምዕራብ ኣፍሪቃዊት ሃገር ናይጀሪያ ብወታደራዊ ኃይላም ኣብ ኣፍሪቃ ሳልሰይቲም ኣብ ዓለም ድማ መበል 31 ደረጃ ተሰሪዓላ ኣብ ውሽጢ ግዛኣታን ዝንቀሳቐሱ ዕጡቃትን ግብረ ሽበራዊ ጉጅለታትን ንምምካት ወታደራዊ ኃይላ ዝሃነጸት ናይጀሪያም ካብ ነዳዲ ብእትረኽቦ እቶት ንሰራዊታም ኣደልዩላትላም እግረኛ ሰራዊት ኃይለ ኣየርን ኃይለ ባሕርን ተደማሚሮም ብሓፈሻ ልዕሊ 230,000 ዝኾኑ ሰራዊት ወታደራዊ ኃይሊ ዘለዋ እያ ኣብ ኣፍሪቃ ብሓያሉ ቁጠባ እትፍለጥ ደቡብ ኣፍሪቃ ድማ ብወታደራዊ ኃይሊ ኣብታ ኣህጉር ኣብ 4ይ ብዓለም ደረጃ ድማ መበል 40 ደረጃ ሒዛላ
ብዘመናዊ ናይ ምክልኻል ኢንዱስትሪታት እትፍለጥ ኮይናም መብዛሕትኡ ሰራዊታ ዘድላ ኣጽዋርን መሳርሒታትን በዓላይ ኣተፍርዮም እግረኛ ሰራዊት ሓይሊ ኣየርን ሓይሊ ባሕርን ኣለዋም በዝሒ ሰራዊታ ድማ ልዕሊ 70,000 ይበጽሕም ኢትዮጵያ ብወተሃደራዊ ሓይሊ ኣብ ኣፍሪቃ ኣብ 50 ደረጃ ተሰሪዐት ኮይናም ኣብ ዓለም ድማ ኣብ መበል 52 ደረጃ ተሰሪዓ ትርከብ ውሽጣዊ ድሕነት ንምሕላውን ዞባዊ ኩነታት ጸጥታ ብፍላይ ድማ ኣብ ቀርኒ ኣፍሪቃ ዝፍጠሩ ግጭታት መሰረት ብምግባር ሰፊሕ ሰራዊታ ንጻያም ኢትዮጵያ ንሰራዊታ ዘመናዊ ኣጽዋር ኣብ ምዕጣቕ ኣገደስቲ ወተሃደራዊ ኣጽዋር ኣብ ምፍራይም ሓይሊ ሰባ ኣብ ምስልጣንን ልዕሊ ወፍሪ ትገብረላ ብዝተፈላለዩ ሃገራት ብዘለዋ ወተሃደራዊ ምትሕባርን ዓቕሚ ሰራዊታ ኣብ ምጥንኻር ትርከብ ኮይናም ኣብ ቀርኒ ኣፍሪቃ ወተሃደራዊ ዓቕማ ኣብ ቅድሚት ትስርዓ ሰራዊት ኢትዮጵያ ብቐንዱ ኣብ ውሽጢ ሃገር ዝንቀሳቐሱ ዕጡቓት ጉጅለታት ንምቆጻር ዝተዋፈሩ ኮይኖም እቲ ሃገር ካብ ካልኦት ሃገራት ንዝካየደላ ተልእኾታት ዓቃብ ሰላም እውን ዓቢ ኣበርክቶ ከም ዘለዋ ዝፍለጥ ይብል ቢቢሲ ዘዋረደ ጸብጻብ ፕሬዚደንት ቭላድሚር ፑቲን ምስ ፍሉይ ልኡኽ ኣሜሪካ ስቲቭ ዊትኮፍ ኣብ ኩናት ሩስያን ዩክሬን መሰረት ብምግባር ተዘራሪቦም ፕሬዚደንት ሩስያ ቭላድሚር ፑቲን ምስ ፍሉይ ልኡኽ ኣሜሪካ ስቲቭ ዊትኮፍ ኣብ ሴንት ፒተርስበርግ ብምርኻብ ኣብ መንጎ ሩስያን ዩክሬን ዝካየድ ዘሎ ኩናት ተዘራሪቦም ወሃብ ቃል ክሬምሊን ዲሚትሪ ፔስኮቭ እቲ ን4 ሰዓታት ዝቐጸለ ዝርብ ኣብ ኩነታት ዩክሬንን ኣፈታትሓ ግጭት ሩስያን ዘተኮረ ምዃኑ ገሊጾም ፔስኮቭ ወሲኹም ኣብ መንጎ ፑቲንን ትራምፕን ካልእ ናይ ቴሌፎን ዝርብ ንዑደት ዊትኮፍ ስዒቦም ክካየድ ከም ዝኽእሉን ጠቒሶም ጸሓፊት ፕሬስ ዋይት ሃውስ ካሮሊን ሌቪት ጉዕዞ ዊትኮፍ ኣካል ናይቲ ፕሬዚደንት ዶናልድ ትራምፕ ኣብ ዩክሬን ተኩስ ዶ ምባል ስምምዕ ሰላምን ንምድርዳር ዝገብርዎ ዘሎም ሰፊሕ ጻዕሪ ምዃኑ ገሊጻላ ፍሉይ ልኡኽ ስቲቭ ዊትኮፍ ሓጋዚት ፕሬዚደንት ሩስያ ክሪል ዲሚትሪቭ ምስ ላዕለወ ሰበስልጣን ትራምፕ ምዝራብ ናብ ዋሽንግተን ድሕሪ ምኻዳ ድሕሪ ሂደት መዓልታት እዮም ብተወሳኺ ስቲቭ ዊትኮፍ ኣብ ሴንት ፒተርስበርግ ምስ ፕሬዚደንት ቭላድሚር ፑቲን ልዕሊ 4 ሰዓታት ኣብ ዕጹው ኣዳራሽ ዝርብ ድሕሪ ምጽንሖም ናብ ሃገሩ ከም ዝተመለሰ ተገሊጸላ ክብራትን ፍትዋትን ተኸታተልቲ ዜናታትና ነዚ ሰዓት ዘተኣኻኽቡ ናይ ሓደሽቲ ምዕባለታት ኣብዛዚምና ኣለና ንዓና መሪፅኩም ስለ ዝተኸታተልኩም ነመስግነኩም ሰላም